ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግስቲ። ሎማዓንቲ ከዓኒ ካልእ ዕላል ካልእ ሓሳብ ሒዘልኩም መፂአ ኣለኹ። ኣብ ህይወትና ከመይ ኢና ንነብር ዘለና? ካብ ውሽጢ ንደገ ወይስ ካብ ደገ ንውሽጢ? ልክዕ ኣብ ቤት ትምህርቲ ክንመሃር ከለና፣ ንኣሽቱ ከለና ድዩ ዋላ ሕጂ እውን ናይ ስምዒት ህዋሳትና ክንደይ እዮም ተባሂሎም እንድሕር ተሓቲትና፣ ሕጂ እውን ሓሙሽተ ኢልና ኢና ንምልስ። ምኽንያቱ ኢድና፣ ኣፍንጫና፣ ዓይንና፣ እዝንና፣ እዚኦም ብምሉኦም እዞም ሓሙሽቲኦም ካብ ደገ ንውሽጢ እዮም ዝእትዉ። ካብ ደገ ንውሽጢ። እቲ ዝበለጸን ሻድሻይን ስምዒትና የእምሮና እዩ። እሱ ካብ ውሽጢ ንደገ እዩ ዘንብረና። ንሕና ከዓኒ ዝበዝሕ ግዜ ዓይንና ብደገ ዝረኣዮ እዩ ንውሽጢ ዝእቱ፣ እዝንና ከምኡ ብደገ ዝሰምዖ እዩ ንውሽጢ ዝእቱ። የእዳውና ኣብ ደገ ዘሎ ነገር እምበር ንእምሮና ክድህስስ ኣይክእልን እዩ። ነዚኣ ተራጉድ ሓንቲ ናይ ካብዞም ናይ ኣዕራብ ሊቅ ሓደ እንታይ ገይሩ፣ መፍትሕ ኣብ ውሽጢ ገዝኡ ጠፊእዎ ኣብ ደገ ከይዱ እንዳደለየ ኮለል እንዳበለ እንከሎ ሰባት መፂኦም ምስኡ ከዳልይዎ የዳልይዎ የዳልይዎ፣ ብዙሓት ሰባት ኮይኖም የዳልይዎ። ቀትሪ ዋላ ሓንቲ ክረኽቡ ይከኣሉ። ደሓር ሓደ ሰብ ግን እንታይ ኢልዎ፣ ርግፀኛ ዲኻ ግን ኣብዚ ቦታ ኢኻ ደርቢኻያ እዩ። ኖ ኖ ኣይኮነን፣ ኣነ ኣብ ውሽጢ ገዛ እየ ደርብያ፣ ግን ኣብዚ ክደልያ ኢለ እየ። ብምሉኦም ኣንፀርፂሮም፣ እንታይ ዓይነት ሰብ ኢኻ እስኻ? ኣብ ገዛ ዘጥፋእካዮ ኣብዚ ተድልየና፣ እዚ ግዜ ኣሕሊፍካልና፣ እዚ ሙሉእ መዓልቲ ንሕና ምሳኻ ኣብዚ ፀሓይ ተሰጢሕና ውዒልና ገለ። ሓንቲ ነገር ነጊርዎ። ኣነ ኢልዎም፣ ክትመሃሩ ኢለ እየ ከምኡ ገይረ። ንሕና ኩላትና ንደልዮ ዘለና ከምዚ እዩ። ዝበዝሕ ሰብ ካብ ውሽጢ ንደገ ዘይኮነ ካብ ደገ ንውሽጢ እዩ ዝደሊ ዘሎ። ስለዚ ብመጀመርያ ክንደልዮ ዝግብኣና ካብ ውሽጢ ናብ ደገ እዩ። ህይወትና እውን ክንመርሕ እንድሕር ኮይና፣ ናይ ብሓቂ ክንመርሕ እንድሕር ኮይና፣ ካብ ውሽጢ፣ ካብ ባዕልና፣ ካብ ነብስና ንበገስ። ካብ ነብስና እምበር ብደገ ዘሎ ሰብ፣ ሓደ ሰብ ክልእኸልካ እየ ዝበለካ ገንዘብ ክኣብየካ ክእል እዩ፣ ሓሳቡ ክቕይር ይኽእል እዩ። መኪና ክገዝኣልካ እየ ኢልካ ብሽክለታ ገዚኡ ከፋንወካ ይኽእል እዩ። ዋላ እውን እታ መኪና እውን ከይገዝኣልካ ኢለካ ነይረ ድየ ክብለካ ይኽእል እዩ። ኣብ ውሽጥኻ እንድሕር ኮይኑ ግን፣ ካባኻ እንድሕር ዝተበገሰ ተኮይኑ፣ ኣይ መኪና ክገዝእ እየ ተይልካ፣ ሓሳቡ እንድሕር ኣለካ፣ እቲ ገንዘብ እንድሕር ኣለካ ኢኻ እቲ ሓሳብ ንባዕሉ ክመፃልካ። እቲ ገንዘብ እንድሕር ኣለካ እቲ ሓሳብ ባዕሉ ይመፃልካ። ኣይ ከምዚ የድልየኒ ክገዝእ እየ ትብል። ናይ መኪና ዓቕሚ ዘይብልካ መኪና ክገዝእ ኢልካ ምስ ውሽጥኻ ኣይትበኣስን ኢኻ። ስለዚ ክንገብሮ ዝግብኣና ካብ ውሽጥና ንደገ ክንነብር ንፈትን። ካብ ደገ ንውሽጢ እሞ እኹል ግዜ ንሪኦ ኣለና። እዚ ንሰምዖ ዘለና፣ ንሪኦ ዘለና፣ ንድህስሶ ዘለና፣ ክሳብ እዚ ሕጂ ዕድሜና በፂሕናዮ ዘለና ብኸምኡ ኢና ነርና። ሕጂ ግን ካብ ውሽጥና ንደገ ክንነብር ንፈትን። ኣብ መዓልቲ 40 ደቂቕ ብዛዕባ ነብስና እንተሓሰብናሉ፣ ውሽጥና እንተመርመርና ዝበለፀ እዩ። ውሽጥና እንድሕር ፈቲሽና ሕልና ዝበሃል ኣለና። ሕልናና ትኽክል ንኸይድ ኣለና፣ ንጋገ ኣለና ይነግረና እዩ። እሱ ኣይሕሱን እዩ። ጉቦ ይቅበል፣ ገለ ይቅበል፣ ዝደለኻ ነገር ኣብልዓዮ፣ ዝደለኻ ነገር ኣስትዮ። ሕልና ጌጋ ተኾይና ጌጋ እዩ ዝብለካ፣ ትኽክል ተኾይና ከዓ ትኽክል እዩ ዝብለካ። ስለዚ ካብዚ 1440 ደቂቕ፣ 40 ደቂቕ ንመዓልቲ ኣብ ነብስና እንተጥፋእና ዝበለፀ መስለኒ። ንሕና ከመይ ኢና ንነብር ዘለና? ካብ ውሽጢ ንደገ ወይስ ካብ ደገ ንውሽጢ? ሓውኹም መንግስቲ። ናይ ሎማዓንቲ ዕላል እዚኣ ትመስል። ብሩኽ መዓልቲ።